ብዙስ ሰላምታና ተቀበሉ ኣብ ዝተፋላለዩ ኩርናዓት ዓለም ትርከቡ ክብራትን ክብራንን ንሎም ዝተዳለዉ ሓደሽትን እዋናውን ዜና ሒዝናልኩም ቀሪብናልና ንምክትታልኩም ንዕድም ፈለማ ቀንዲ ነጥብታት ናባኹም ክነብል ውድብ ሕብራት ሃገራትን ተጻዋርነት ኣገባብ ልምዓት ኤርትራ ከም ዝነኣደ ዝምልከትን ዜና ልምዓት ሕርሻ ኤርትራ ዓብዪ ዓወት ከም ዘመዝገበ ዝምልከትን بعوي دنكس تتصنبل مع أفريكان وتساتفو إمباسي إيرتران زملكتن سودان توقسو ودو حورات هاجرات بحاجوس كم استقبلت زملكتن مقرات مربب ريلي درون أمان غورسيان بيلاروسن كبير وتر 5000 على زملكتن ودو حورات هاجرات أوش متهور مزكير زنبر سرحيت موتا كم زقارات زملكتن زبلون زحبرون زرزر زينات حزنا لكم قرينو علينا كسع مودا تختكاتاتلنا بخبرنا عدن ውድብ ሕብራት ሃገራት ንተጻዋርነት ኣገባብ ልምዓት ኤርትራ ነይዳ ሓላፊት ክፍሊ ስርሒትን ጠበቃን ኣብ ቤት ጽሕፈት ውድብ ሕብራት ሃገራት ወይዘሮ ኤደም ወሰርኒ ምስ ጉጅለ ውድብ ሕብራት ሃገራት ኣብ ኤርትራ ዝገበረቶ ርክብ ነቲ ኤርትራ ተኸተሎ ኣብ ርእስኻ ናይ ምክልኻልን ፖሊስን ተጻዋርነትን ብምጓስ ገሊጻቶ ወይዘሮ ኤደም ኣብ መደረኣ ኤርትራ ዋላ እኳ ድሩት ጸጋታት እንተሃለዋ በቲ ኣብ ርእስኻ ምክልኻል ዝተመርኮሰ ኣገባብ ልምዓት ኣቢላ ዓብዪ ዓወታት ከም ዘመዝገበ ተፍልጦ ሂባ እዚ ድማ ሓያል ተጻዋርነትን ናይቲ ሃገር ዘርኢ ምዃና እውን ኣርዲኣ ኣብ ዝርእሲ እዚ ንጡፍን ኣውንታውን ገንጋም እቲ ሓላፊት ኩለን ኣብታ ሃገር ዝንቀሳቐሳ ዘለዋ ትካላት ውድብ ሕብራት ሃገራት ብዝተዋደደን ብዝተዋሃሃደን መንገዲ ክሰርሓ እውን ኣተባቢዓ ውድብ ሕብራት ሃገራት ነቲ ብመንግስቲ ኤርትራ ዝምራሕ ቀዳምነታት ልምዓት ንምድጋፍ ዘለዋ ጽኑዕ ተወፋይነትን ቁርብነትን ደጊማ ኣረጋጊጻ እዚ ርክብ እዚ ውድብ ሕብራት ሃገራት ልምዓት ጻዕርታትን ኤርትራን ዘለዎ ንኽብረት ንቅድሚት ንዝግበር ስሉጥ ናይ ሓባር ስራሕን ዘመላኽት ብሩህ ተስፋ ዝህብ ዜና ምዃኑ እውን ሲኸም ሓቢረን تمالو كتم أسمرا مسكونات أير زسمع مع مفرين نهبن معو سلسلة وكبرتات معارض طمتا ناي مزازمية أودة صناعات بعوة تخيلو زيد ما نعود حرش حرشتات هاجرنا بروح تسفازه أو نتاو معو على مخانون تقليتو إذا تسفازي نورو بروجكت بمنستر حرش أرترا مسم محدار زواتاتنكم أون مسودو مجبن حرشان علم FAO استجبرا نايك أربا وتصيتات متحوار استجبرا نايك أربا وتصيتاون متحوار استجبرا خمس خناون تحبيرو مسارات تبصم نيتعود صناعات البروجكت عمل لا هجر زخرة عبيت وتصيتات مزجولو كابتن مسترخوا عوتات كفتات نهب بزح مزياد ريتنا قراروان معارن كمون محاورة ومفريت هزبي كمون محاورات مفريت نهبن بكلن زواتات هاجرنا بسفيحن كمسرتان كزرقحن مقوار يركبوهم ازعوت بروجكت نحرس توسخو تذكرون بايتازن صفن هاجرنا يرترا ببزحن صريت فريات معارن ختلعل عاوي وركتو زقبر زحقو زينا لمعات كم زخونون تحبيرو بعبي دنكت تتصنبل معالت أفريكان عود تساتفون إمباسي إرتران أب نيروبي زركب إمباسي إرترا مس كلنا أب كينيا تفلات نزلون إمباسيات هاجرات أفريكا بمتحوار نتي مبل سوسان حدن عمد مبل أفريكا زل على دنكت تخويروا إذا عود صنبل نحدنتن هياونتن أهجر أفريكا زين صوارق فليقات منيرو أمباسادر بين رؤسهم أبتي صنبل أبز اسمعوا حيال قال أفريكاويان بزي زخونة قداماو إذا أتاونت بنصاد ليتن بحاورا وسرحتن كسرحو خمزة لهم أسميرو ملو إذا تاوع ملختزي أفريكا بجزار سخت كومن نبلتقنا هزبا تسرح زلوا تخلو زقول له خمس خونة تقليتو إرترانتين حيال عامتات كتقاله زنحتني هاجرا وحد نترأي بمتنكر نني حوار شتوتات أفريكا نمسقام زلوا صنعتو فاينت داقما الرقاقيزا إذا تصادفو زي إرترا أب هاجرا ومدرخ زلوا نتفت أونتاو قدا زرقي مغانون حبيرام السودان نتوقسو ودو حورات هاجرات بحقوس تقبلاته السودان نتي أب مونغو سراوي السودان حيلتات كل تفدقفن باللوات أسرات نمتتحز على محدش توقسو حورات هاجرات بحقوس كم استقبلته السودان تريبن زرق حتى تصابة ملكته إذا إمام بول كاول أخ حورات هاجرات بيكو هافيستو زغرب خينو اتقجت أميا زي خلتشان 23 كابز جمر ندحر كم زي عينة من اللوات نوداوي هزب زفلت فلا ما هاجراو تعر مخانون تحبيرو منستر قداي وصا السودان محمد سليمان منستر قداي وصا السودان محيدين سليم منستر قداي وصا السودان محيدين سليم منجست السودان تتوقسو خمس دقفون مسبيت صحفة لوخان أهجراوي كوميتي قيح مسكال نمتحوار دلو مخانون والسيخ حبيرو كارتون بزعوات من اللوات مروخات كينات نمكل غال أسرات زملكتن هجراو حقاو توفاينتن كم زلواون الرقاقيزا أب مجمرتا زورحي منجست السودان أب سمين دون دارفور بحيلتات كل تفدقفت تحيزا من اللوز ولا من الإسراش عسراوي تنخفتو حورات هاجرات متتاوك جورا بوجع حاتيتو من بارو يذكر أما لا زواتات دارفورن كورديفونن كمون أب كالت بوتات توسخ أسرات تأثيرن كم زلواون تتصابصاب حبر منجست السودان تجتت كابز جمرت حزوب بوزحنايتهم بحيلتات تحيزم زلوا عطقات حيلتات كل تفدقف نوزحم زملكت
ኩናት ብልክዕ ቁጥሪ እውን ኣይተገለጸን። ይኹን እምበር እቲ ዝሕሰብ ዘሎ መስርሕ ምልልዋጥ እስራት እንተተፈጺሙ ነቲ ኣብ ሱዳን ዝካየድ ዘሎ ኩናት ሕድሕድ ደው ንምባልን ምትእምማንን ንምህናጽ ክሕግዝ ከም ዝኽእል ተዓዘብቲ ወሲኾም ይገልጹ። ምኩራጽ መርበብ ሪሌይ ድሮን ኣብ መንጎ ሩስያን ቤላሩስን ወጥሮ ኣለዓዒሉ። መንግስቲ ሩስያ ኣብ ደባት ቤላሩስን ዩክሬንን ዝንቀሳቐስ ዝነበረ ድሮን ሪሌይ ኔትወርክ ካብ መስመር ወጻኢ ድሕሪ ምኻዱ ኣብ ልዕሊ ቤላሩስ ሩኡይ ዲፕሎማስያዊ ቁጠባዊ ጽቕጥን ይገብር ከም ዘሎ ተገሊጹ። እቲ ብ22 ሰነ ተቋሪጹ ዝነበረ ስርዓት ምትሕልላፍ ሰብ ኣልቦ ነፈርቲ ሩስያ ኣብ ምዕራባዊ ዩክሬንን ነዊሕ ርሕቀት ትፍጽሞ መጥቃዕቲ ሰብ ኣልባ ነፈርቲ ብከቢድ ክዕንቅፎ ከም ዝኽእል ወታደራዊ ተንተንቲ ገሊጾም። ክረምሊን ፕሬዚደንት ቤላሩስ ኣሌክሳንደር ሉካሸንኮ ነቲ መርበብ ብቕልጡፍ ክመልሶ ወይ ድማ ሓይልታት ሩስያ ክልል ኣየር ቤላሩስ ክቕጽሉ ክፈቅድ ጸቕጢ ይገብር ኣሎ። ምንጭታት ክረምሊን ሚንስክ ነዚ ሕቶ ኣውንታዊ ምላሽ እንተዘሂባ ሩስያ ነቲ ሃገር እትህቦ ዝነበረ ቁጠባዊ ሓገዝ ቀረብ ነዳዲ ክተቋርጽ ከም ትኽእል ጠንቂቖም። ቤላሩስ ኣብ ኩናት ሩስያን ዩክሬንን ንሞስኮ ቁልፊ ስትራቴጂካዊ መሓዝ እኳ እንተኾነት ክሳብ ሕጂ ግን ኣብቲ ግጭት ቀጥታዊ ምትእትታው ተቖጢባ ኣላ። ብኻሊእ ወገን ድማ መንግስቲ ዩክሬን ኣብ መሬት ቤላሩስ ዝግበር ዝኾነ ይኹን ንመጻኢ መጥቃዕቲ ሩስያ ዝድግፎ ወታደራዊ ትሕቲ ቅርጺ ሓይልታት ዩክሬን ሕጋዊ ዕላማ ክኸውን ምዃኑ ኣጠንቂቑ። ብዛዕባ እዚ ጉዳይ ሰበስልጣን ሩስያ ይኹን ቤላሩስ ዝኾነ ወግዓዊ መግለጺ ኣይተዋሃበን። እቲ ጸብጻብ ድማ ብነጻ ኣካል ከም ዘይተረጋገጸ እዩ ተሓቢሩ። ኢራን ትማሊ ንሓንቲ መርከብ ድሕሪ ምጥቃዓ ሕብራት ሃገራት ካብ መፅበቦ ሆርሙዝ ንዝግበር ምውፃእ መራኽብ ደው ኣቢላ። ውድብ ሕብራት ሃገራት ኣብ ወሽመጥ ሆርሙዝ ዝካየድ ዝነበረ ስርሒት ምውፃእ ኣቋሪፅዎ። ትካል ሃገራዊ መጓዓዝያ ባሕሪ ውድብ ሕብራት ሃገራት ኣብ ሓንቲ መርከብ ኣብ ወሽመጥ ሮማንያ መጥቃዕቲ ድሕሪ ምክያዱ ንኣሽሓት ኣብ ፀገም ዝነበሩ ሰራሕተኛታት ባሕሪ ኣማኢት ደው ኢለን ዝነበራ መራኽብን ካብ ውሽጢ ሆርሙዝ ንምውፃእ ጀሚርዎ ዝነበረ ስርሒትን ፃዕርታትን ህፁፅዋን ብግዝያውነት ከም ዘቋረፆ ገሊፁ። ዋና ጸሓፍቲ ትካል አርሲኖ ዶሚንገዝ ኣብ ዝሃቦ መግለጺ እቲ መጥቃዕቲ ዝወረደ ባንዴራ ሲንጋፖርና በልበል ትጓዓዝ ዝነበረት ኤቨርላብሪ ዝተባሃለት መርከብ ጽዕነት ካልእቲ ሕብራት ሃገራት ዝግበር ዝነበረ ስርሒት መደብ ንምውፃእ ሓቢራ ትጓዓዝ ከም ዘይነበረት ኣነጺሩ። ይኹን እምበር ንኹለን ኣብቲ ከባቢ ዘለዋ መራኽብ ዘድሊ ውሕስነትን ጸጥታን ንምሃብ ንምርግጋጽ ክበሃል እቲ ስራሕ ንግዚኡ ክቋረጽ ከም ዝተወሰነ ገሊፆም። መጥቃዕቲ ካብ ወደብ ዳሂት ሮማያና 7.5 ሚሊ ርሒቑ ኣብ ዝርከብ ቦታ ብተተኳሲ ከም ዝተፈጸመ ተኸፋልታ መርከብ ጉድኣት ከም ዘይወረደን ትካል ድሕነት ሓይሊ ባሕሪ ዓባይ ብሪጣንያ ኣረጋጊጹ ኣሎ። በዚ መጥቃዕቲ ዝኾነ ይኹን ሰብኣዊ ጉድኣት ኮነ ከባቢያዊ ብከላ ከም ዘይበጽሐ ማዕኸናት ዜና ሮይተርስ ጸብጺቡ። ቬንዙዌላ ብረውዕ ዘጋጠመ ክልተ ከበድቲ ምንቅጥቃጥ ምድሪ ሰባት ኣብ ትሕቲ ዝፈረፁ ህንፃታት ተዓፅዮም ዝፀንሑ ቬንዙዌላ ሃገራውያን ጉጅለታት ህይወት ኣድሕን ኣብ ህፁፅ ምድላይ ከም ዝርከቡ ካብቲ ሓደጋ ዝደሓኑ ሰባት ገሊፆም ኣለው። ካብ መላእ ኣሜሪካ ዝመፁ ብራዚል፣ ካናዳ፣ ሜክሲኮን ኮሎምቢያን ኩባንያ ኣሜሪካ ሓዊሱ ከምኡውን ሕብራት ሃገራት ድሕሪ እቲ ምንቅጥቃጥ መሬት ጉጅለታት ምድላይ ምድሓን ከምኡውን ሰብኣዊ ሓገዛት ምእካብ ሎሚ እውን ቀፂሉ ኣሎ። ሰመዝቲ ሃገር ግምቶም ብበዝሒ ዝሞቱ ሰባት ናብ 235 ዓወሞም ይርከቡ ክብል ኣልጀዚራ ጸብጺቡ። ኢራን ኣብ መጽወ ሆርሙዝ ንዝወሃብ ኣገልግሎት ተጠቒማ እቶት ንምእካብ ከም ዝወጠነ ተገሊጹ። ጋዜጣ ብሪጣንያ ዝኾነ ዘ ዎል ስትሪት ጆርናል ኣብ ዘውፅኦ ጸብጻብ ኢራን ኣብ መጽወ ሆርሙዝ ንዝወሃብ ጸጥታ ባሕሪ ድሕንነት ከባቢያዊ ኣገልግሎት ክፍሊት ብምእካብ ቢልዮናት ዶላራት እቶት ንምርካብ ውጥን ከም ዘለዋ ገሊጻ። ቴህራን እዚ ውጥን እዚ ኣብ ዓመት ክሳዕ 40 ቢልዮን ዶላር ከምጽእ ከም ዝኽእል ብምግላጽ ጎረባብቲ ሃገራት ወሽመጥ ዓረብ እውን ካብዚ እቶት ክካፈላ ትደሊ። እንተኾነ ሕብራት መንግስታት ኣሜሪካ፣ ኦማንን ካልኦት ሃገራትን ወይ ንማእቶት ባሕሪ ተባሂሉ ዝኽፈል ዝኾነ ይኹን ዓይነት ክፍሊት ከም ዝቃወማ ገሊፀን። እዘን ሃገራት እዚኣተን ብሃገራዊ መንገድታት ባሕሪ ዝግበር መጓዓዝያ መራኽብ ካብ ዝኾነ ይኹን ክፍሊት ቀረፅ ነፃ ክኸውን ኣለዎ ብምባል ይማጎታ ምህላውን እቲ ጸብጻብ ይሕብር። መስርሕ ምስረታ ሃገረ መንግስቲ ኤርትራ ንኢትዮጵያ ምድኻም ዝተመርኮሰ እዩ ነይሩ ክብል ኣቶ ጌታቸው ረዳ ገሊጹ። መስርሕ ምስረታ ሃገረ መንግስቲ ኤርትራ ንኢትዮጵያ ኣብ ምድኻም ምፍራስን ዝተመርኮሰ ምንባሩ ኣማኻሪ ሚኒስትር ጉዳይ ምብራቕ ኣፍሪካ ኣቶ ጌታቸው ረዳ ገሊጹ። ኣቶ ጌታቸው እዚ ዝበለ ንሃገራዊ ምክልኻል ኮሌጅ ኢትዮጵያ ኣብ ዝተዳለወ ዓመታዊ ኮንፈረንስ ሃገራዊ ጸጥታን ኣብ ዘስምዐሉ መደረ እዩ። እዚ ብምስጢር ዝተታሓዘ ዘይኮነስ ብቓልብ ኣደባባይ ዝለጠፈ ምዃኑ ብምጥቃስ ምርግጋጽ ህላዊ ሃገረ ኤርትራ ኩሉ ግዜ ምስ ኢትዮጵያ ናይ ምድኻም ሓሳብ ተኣሳሲሩ ዝመጸ ምዃኑ ኣዘኻኺሩ። መንግስቲ ኤርትራ ኣብ ውሽጢ ኢትዮጵያ ዘለዎ በታተንቲ ሓይልታት ብምውዳብ ኣብ ኢትዮጵያ ምንም ዓይነት ምርግጋእ ከይህሉ ብምስራሕ ኣብ ልዕሊ ኢትዮጵያ ናይ ጸጥታ ስጋት ክሰርሕ ከም ዝጸንሐ ብተግባር ከም ዘርአየ እውን ወሲኹ ገሊጹ። ስለዚ ኢትዮጵያውያን ኣብ ውሽጢ ሃገር ኣብ ዘለዎ ጎደለታት ኣትኪሮም ክሰርሑ ብምግባር ደጊሞ ዘኻኺሩ። ክብራት ተኸታተልትና ክሳዕ መወዳእታ ስለ ተኸታተልኩምና ብኽብሪ ነመስግን። ኣብ ዘለኹም ሰላም ኩኑለይ ቻው።